سلام مساكم زلخو مناسي كمير لكم كمي تخونو نايلوم عند زلايف مخفتي بفلاي نتوم نبرتي كالغاري زخونكم إدمنتن بحفشة نقول لكم تمركتها بزعبا كاميرا مالتيو برقتيو بزلنا كونتات مسناي كندا بمزماد تناي كاميراتات نسرح صراحتك مسو تزامار سلازخونه ناي تمكه ناي مرعى نستفعل ورايات تقور مسترالي ويون كم مدب زلكم سبات ناي حمسة ميتاوي مقدار واقع قرنا لنا كترخبنا تقولكم بفيسبوك مناسي من راجع لكم مقطعات تقولكم مستفعل على أول لدني ناتي وراونا بزيتو بالله تي كونتاكت قول زغباكم مالتي سلازي كلكم حوات ناي مقدار واقع قرنا لنا بازي قاطع مزي نخلو كنحبر نفتو بتوم وراية تقورو مالتي حفشاوي لايف مفتي زي أتمثل أب زغونة ساعات كدولة طلو حفشاو قاعد دم ناي هيتسانات ويون ناي قولو قاعد أب جزا جميرنا لنا أب جزا قاعد بمزاق نسألوكم نخلينا نستفار على المذكرتات كمون أبدأ جيمز تريديو نسأل نخلينا نسألوكم نخلينا بحصول واقع مالتيو كدولنا ناتنا تخافلتي تكونوا خا بزقات أمزي يجلس أرلكم مالتيو نتوم هجي تعاتو زرلكم Oh bro, how are you? Jolis. Where are you from, bro? I'm talking about photographer. Are you live in Canada? I'm live Calgary, Alberta. So a question like that. Do you have any question? سلام مستم حجي أبي لايف تاعتو زلخم تخاطاتلتي مالتيو بزعبا كاميرا وين بزعبا سيلتات نمزارب زلنا ناي مرعى ناي تمكت ناي بيرزداي عم تقول عملتيو استفعل لي ورايات مستراليو مقدار واقع قرنا لنا اند اب استوديونا بغزانا جميرنا لنا بزقات امزي اتوم كم زعان مدب زلكم ورايا زلكم مستنا إذا عدي هيوات ويكا نابرا مستنا يسرق مسان بمنجزاب ويكا بمردة اتناي كاميرا واقعات بناتي مسارات كم ناتي براند زلو انترنت بيكتشرز زبل بوم مسارات مقدار واقع قرر له نتناتي تتقام وين نتناتي عامل سلازي كلكم نزعينت مقدار واقع جريز الله تتقمتي كتخونو بزقات أمزي يمحصن ويكا ينقر الله رزقا نزا 4 ورحي زا أكل مقدار واقع جريز الله already أزن زلوا كلتا سلسة ورحوكا تنزلوا معلتها درجة بتزنبرة تتحجر له حق حش حافش أو جن نتما بدقة أبشين سولس زلوا جزيات تفضل لي حسب مورا واقع غير له سلازي
سينسلوس كتسألا وكتسألو تدريو ونسأل تدريو المذكرتا مسي زلو حجي سيزن مغيار كتوسدو تخلوكم سينسلوس سلوكم خيدي أبناء كرام سمت جن زلزلوا سلسة كلتا ورحي تنكرام سمت منالباش ناي أبدأ وسي 5 كيلوني أي كيلني أبسينا سلسين ولا حنص أجمع زلونا جراك سلوكم يخيلي and ناي قلعة ناي استفر عليه أبجزكم مسيحون كسلوكم يخيلي سلازي كلكم تقامتوا كان كالجاري نزي عدد زخت قومي يخيل من حجيب برجس تي واقع كم زخم خلوكم يكل كم تصوم تطلبكم واقع خلنا نقراكم غير جن تي مقدار واقع قرنا 5 لنا بس قطع مزخنا بس لكم نجلي بحفش شاخة نتي نعي كونتاكت تقولوا تقولوا أبزناتي نا يوتيوب channel أو بايو أو لكم نا فيسبوك واتساب إنستغرام أو بموتاو كترخون تخلوكم قصيلون ب فيسبوك بمناسة مرات بالتقام أو أتيكون زلهم information ويكا حبرتات توصلوا تخلوكم نعقم لما حقاس تبقيسنا لنا almost صارلهم هنا زغلت عمزي سرحنا تم زلهم زقابي حواتنا مالتي سلازم دولوا كنا بس راكم ونحجزكم هنا. Do you have any question? I don't have any question. I will Julius Thomas. You say hi, but okay. Natna channel. I live in Calgary. You know Calgary. I live in Calgary. Around northeast. You can call me what you want if you want. I think you speak English and French. I know him. Natna channel. I know you. نتام حجي تكاتاتون زلكم قال سبات مالتيو سمي مناسي يزبال سرحي كا فوتوغرافر كوينه كاميراماني زباله اب كالغاري كا ينبر لكم لذي نتوم ناي مرعى ناي مرعى ونحجاب زوانزي اب تورحي حدا زكايد كله يخيلي وابز حجوك اوريدي تتحاجنا لنا تنزلوا غزيه مالتي قد نتوم ناي مرعى ناي طمقت ناي بيرزداي ناي استفالالي ጉዳያት ካሜራማን ዘድልየኩም ንትዝነበረ ውራይኩም ንምስናት ምስትደልዩ ናይ ምጉዳል ዋጋ ገርና ኣለና ንሱ ከዓ 50% ምጉዳል ዋጋ ገይረ ኣለኹ ስለዚ
مسم زلوني مسارحتي بمردنا زواجازي متأنا حجي زلخو براند ويكا مناسي زبل بتحرو جنكا وينتانا بيشرس مالتي كنت دوركم كنت كوسنو تقولكم تم ورايزر لكم دولنا معاكم من محجاس دلواتنا أنا استفعل على ناي سلطات نعبينا نسون كتفلطوط لكم سلطات نعبي ناي قدم زنبرون نعبينا نستغاقدنا استبالا شو سلطات لكم كتخبرنا دخل يا اب ناتنا channel سلامنتايو مقدال واقع غيركم بزل حطها مززلو كونتات ناي كالغاري ويكا بحافشا ناي كندا سراح مزحان نتي حزبنا خا اتي خجبر زلو ويكا نمالو زلنا نحنا وين حاجز كونا يدلنا ناي واقع مقدال غرنا زلنا سلازي تي حسب زي مثل اتواقع مقدال كمزي زي مثل مخناتو بزح سبع له 6 شهور 4 شهور يقروا اب سراح زي رخبه مالتي حجي مسكم مسالتك اتسراح زي بلوكو حجي حدش لزخونه زي كونه اتي حزبي ويواتي نتي ورايد قبرلو ناقدنيو كاب استفر على كاب هاجر أفريقيا وي كاب إسرائيل الموسوس سوات قبلهم مو سلازي بيتو كمان نخلي سوات نحجزون هنا بزين نحجز نبل مسألتنا وشينايو سلازي زي أتات مثل تحطها يا أقاطعمي أبتي مؤتوي استاي قوركن للخو من الوقت زخون كستاكي فتر زخوركم تخاطاتلتي إذا حاجة غفتي هذا اللخو مودال واقع بمقبار ويون تي بمسارة خمتي ناتنا channel حاتي زلو نمنتايكم واقع مودال جرنازل ناتلو لكم يا بلكعتي مدب كم تخو لك هذا صنع خيو نتزلو كونتات وكا نتزلو حزبي كنا قلقل ترى أخونا بتزلنا مويا نتزلنا خبابي وكا نزلنا يو حبرتسب كنردو خنكر علينا بمبالي تي تناي واقع وين تناي ناي فيديو يكون ناي كاميرا يكون مقدا واقع قرنا حافشاوي تايو لعلو كله تي ابتسينا سولو 6 سال ناي دغ سيلنديو زبالصه تسبقاو نسو يطلب زلو زوانزي بمسرتو تي هم مغبرنا اتسب ببزحتو اب دغ يو تي طلب زلو بفلاي زن ورحي كلتا ورح مالتي سلازي نتا بدغ زطلب زلو حاده نتي غزيه كنتقومل بمبال زين تسبقا مزكتا زغدف زلو بسنكتي ناي باجت حصرت ويكا بسنكتي ناي غنزب زي مهلاو تي ناي ابدغت سيري ويكا مذكرتا زغدف وي كحادث زبل نخاي كوني له تي انا دغ يحشرنا زلنا مالتي حفشاو ግን ታዩ ሓንቲ ትርዳ ዘላትካ ሁሉ እቲ ንጎብረ ነገራት ነቲ ከባቢ ወካነ ኤሪያ ዘለና ቦታታት ተረዲና ኢና ንጎብሮ ዘለና ዋጋ ኣዳጋ ዘይንጎብሮ ዘለና ንምንታይ 50 ሚታት ጎዲልና ንብል ከለና ንዑ ንምጣዓም ኢና ስለዚ ኩላኻ ኣብዚኣ ተሓንቲ ክትርዳ ዘላትካ ንሕና ከምኡ ንገብር ከለና እቲ ናይ ደገ ኦሬዲ ዳርጋ ሕጂ በረንዳ ኣተወ ናይ ካናዳ ነገር ብፍላይ ንዚ ኣልበርታ ዘለና ኤሪያ ሕጂቲ ናቱ ወቅቱ ይቅየር ዘሎ እቲ ሰብ ኣብ ደገ ወፂኡ ክሳል ዝደሊ ብመንፅርና ነቲ ኣብ ደገ ወፂኡ
بس كسال فيديو خوسد دبل فلاي هصاونت مالتي فلاي قولو اجي فاميلي تلوين بخم مالتي ስለዚህ ኸና ትማሊ ከም ደብልና ድሳልናዮ ማለት እዩ ናይ ኣብ ደገስ ባዕሪ ክንደይ ኣገዳሲ ምዃኑ ምስ ተዘራረብና ብፍላይ ምስ ገለ ሰባት ከምኡ ምስ በሉኒ ከዓ እቲ ንሕና ዝበልናዮ ዋጋ ኣዝዩ እኳ በቲ ንሕና ሞያና ድዕግም እንተዘይኮነ ግን እቲ ህዝቢ በቲ ዘሎ ኩነታት ወይ ከዓ ተደሪኹ ናይ ገንዘብ ምስኣን ገለገለ ወይ ከዓ ናይ ከቢርኒ ኢሉ እውን ክዛረብ ስለዝኽእል ብምባል እቲ ዋጋ ናይ ዋጋ ዕዳጋ ኣጉዲልናዮ ዘለና ማለት እዩ ነዚ ዝመስል ነገረ መገደ ግን ናይ መርዓ ናይ ጥምቀት ዝካየድ ኣዝዩ ብሕሱር ዋጋ ወይ እውን ነቲ ዝገብረሎ ውራይ ናይ ውራይ ወይ ከዓ ዘዳልሎ ውራይ ንዕኡ ዝተመጣጠነ ነገራት ክንሕግዞ ስለዘለና ኢና እቲ ናይ ምጉዛ ዋጋ ገርናዮ ዘለና ማለት እዩ እምበር ማንም ናይ ምውድዳር ማንም ናይ ምስምማዕ ዘይብልና ነገር ኣይኮነ ማለት ኣይኮነ ግን እቲ ዘሎ ኩነታት ነቲ ህዝቢ ወይ ከዓ ነቲ ሰብ ነቲ ምሳና ዘሎ ሕብረተሰብ ክንሕግዞ ስለዘለና ዝስዝበና እዩ ثانك يو ناتنا تشالن قال حطت لك عمل سلكه حافظه I don't understand what you say حافظه 327 Baningi Coke and I don't know. I'm not understand for sorry. I'm not understand what you say. If you can write down English. Especially I'm talking about a photograph. حافظه okay. Nice to meet you, bro. I'm from Canada, Calgary. Do you have any question? If you have any question, write down the comment section. No worries. معات ورايتي زلو حفشاوي توناي واغا مقدال ديا زاريبنا واغا مقدال نوسن أوارح خوني خيدي ምናልባት እዞም ኣብታ ግሩፕና ሰይድልኩም ዘለኹ እቶም ኤምፒኤም ግሩፕ አይ ቲንክ ሰደልኩም እንዴ ተናይ ትማሊ ሰደድኩም እንዴ ታለቦባ ኣቢለ ኣለኹ ገረያ ኣለኹ ማለት እዩ ብፍላይ መዳዓር ኬካ እቲ ናይ ደገ ብከምዚ ክብለኩም ፀናኹም ጉዳል ዋጋ ገርና ኣለና ኦኬ ወይንወይ ከምዚ ክንብሎ ፀናሕና እዩ ብዙሕና ተዛሪብና ዘለና መስለኒ ሓፈሻው ግን
اوكي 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 ويدين كميو حفشاوي جا اب ستاي كوينني بوتاني ستاي بلن اب غير بوتاني زلخو حفشاوي تناي ويدين بمسورة تسخات تطلبو يدخون التسخات تقربو انت عانتيو نابنت كلتا معلت سمعت تخوني خيلي جن بمسورة نحنا نقول انتايو بمنصرتي نسخة ذهب كان طلب ويكا تسب ذهبنا طلب بخمينات ندارو ناي ويني ناي مرعى مالتي حفشاو اب كله اب كله طاس قديم قطاس صناخو اب ناي تمكت اب ناي مرعى اب ناي بيرزداي عم تقول عملتي ازي بملو حدا عينت ناي واغا مقدال ነገር ዘልና ወላውን አነ ዘርብ ዘለኹ ሕጂ ግን ታዩ እቲ ናይ መርዓ ናይ ጥምቀት እንብሎ ዘለና እቲ ዋጋ ብንጹር ናብነት ምስተሰማማዕኻ ወይ እውን ስኻ ምስ ካልኦት ካሜራ ማናት ምሽቲ ዘራረብ ምስተዘራረብካ ብመንጽር ስናትና ንሕና ነቕርቦ ንነግረካ አይነት ንሕና ዘሎ ስራሓት ምስ ረኣኻ ከዓ እቲ ስኻ ትደልዮ ወይ ከዓ ስኻ ደሊኻ ዘለኻ እቲ ናይ መርዓ ጠለባት ወይ ከዓ ተን ክትገብረ ዝግባእካ ሓሽካ ዘለኻ ወይ ንክደይ መዓልቲ እዩ ናብነት ንሰለስተ መዓልቲ ንክልተ መዓልቲ ዝግበር ኣሎ ኣብ ኩሉ ናይ ምጉዳል ዋጋ ገርና ኣለና ኣብ ኩሉ ማለት እዩ እጂ ኣብ ኩሉ ክብለካ ከለኹ እንታይ እዩ ከምታ ናትካ ሓቶ ገርካያ ዘለኻ ቀዳሚ ሰንበትን ዝግበር ኣሎ ማለት እዩ ቀዳሚ ሰንበት ገርካስ መሽካ ንፅባሒትኻ ናይ ሓማውቲ ዝበሃል ማለት እዩ እዚ እውን ኣብኡ ምስኡ ዝኣተወ እቲ ዋጋ ማለት እዩ ካልእ እቲ ቀረባት ከዓ እቲ ንሕና ቀረባት ንበይ እቲ ዋጋ ድውስኖ ማለት እዩ ኣብቲ ዋጋታት ንህቦ ንሕና ንውስኖ ከዓ ምጉዳል ዋጋ ናይ ግድን ንገብር ኢና ማለት እዩ ዛስ ዋይ እቲ ምጉዳል ዋጋ ደዛርብ ዘሎ ኣብ ናይ ጥምቀት ፍሉጥ እዩ እቲ ናይ ዋጋ ናይ ንሕና ነብሎ እቲ ንህቦ ነገራት ስእልታት ይኹን ወላ ካብ ቪድዮታት ወላ እውን እቲ ካልእ እቲ ናይ መዘከርታ ኢልና ነዕብዮ ፍሬም ማለት እዩ እዚ ከዓ ምስኡ ዝተተሓዘ እዩ ስለዚ ኣብ ከምዚ ኢና ከዓ ዝብለና and እቲ ናይ ኣብ ደገ ንብለና ከዓ ኦልሬዲ ሕጂ እኳ ሓንቲ ወርሒ ዕድል ተገርና ክፀንሕ ሓዝያ ዘላ ወቕቲ ምዚ ቆፅላ ደግፍሉ ኣብ ደገ ክትሪኦ ደስ ደብል እዩ ስለዚ እዘን ወቕቲ እዚአን ክንብለፀለን እንተደኣ ኮይንና ግን እዘን ናይ ምጉዳል ዋጋ መዓስ ቀዳመ ሰንበት ኦልሬዲ እቲ ስራሕ በቲ ካልእ ኣቐዲምና ስለንተሓዝ ክነብል ኣይንኽእልና ተስፋ ክንህብ ኣይንኽእልና ካልእ ኣብ ሴኖሶሉስ ግን ብፍላይ ነቶም ናይ ፋሚሊ መዘከርታ ክገርፉ ዝደልዩ ሰባት ኣብ ሴኖሶሉስ ኣብቲ ናይ ምሸት ዘሎ ግዜ ክንስእል ወይ እውን መዘከርታ ክንገብር ክንስእሉ ንኽእልና እሱ ከዓ እንታይ ኣዝዩ ብሕሳር ክንገብረልኩም ንኽእል ኢና ብሕሳር ክነብሎ ምጉዳል ዋጋ ማለት እዩ ስለምንታይ ከምኡ ንምጉዳል ዋጋ ገረየት ናይ ደገ ገረየ ዘለኹ ብልክዕ እዩ ትማሊ
ክስኢልና ምስካና ምስቶም ከምዚ ኸማይ ቀረብተይ ዕርቶይ ምስ ተዘራረብና እቲ ናይ ደገ ኸይድካ ሰባት እጅናብነት ብሰንኪቲ ናይ ምኽባርቲ ናይ ዋጋታት ኣብ ደገ ወፂኦም ክሳኣሉ ይክእሉን እዮም ዋላ እውን ከም ልሙድ ኣይተለመደን ከዓ ኣብዛ ዓዲ ስለዘይተለመደ ጥራይ ደይኮነ ከዓ እቲ ባጀት እውን ኣዝዩ ስለዝኸብሮ ማለት እዩ ስለዚ ነቲ ኣብቲ ክሰርሕ እንተደኣ ኮንካ ነቲ ኣብ ምሳኻ ዘሎ ኣብቲ ከባቢኻ ዘሎ ሰብ ብመንፅሩ ስኻ እውን ክትሕግዞ ክትላለካ ክትቆርቦ ክትላለካ ብምባል ኣነ እዚ ዓይነት ተበግሶ ዝወሲደ ዘለኹ ማለት እዩ ስለዚ ኣብ ደገ ኣብ ዝኾነ ግዜ ክትረኽቡ እንትደልይኹም ክስእለኩም ማለት እዩ ወይ ቪድዮ ዲ ወይ ዝተፈላለዩ ማለት እዩ ክትገብሩ ትደልዩ ናይ ፋሚሊ ዋላ እውን ናይ ዝኾነ መዘከርታ ናይ ደቅኹም ማለት እዩ ኣብቲ ናተይ ባዮ ኣብ ናይ ዩቲዩበይ ኣብለኩም ወሳበይ ኣለኩም ቴሌፎን ኣለኩም ቴሌፎን ወሲድኩም ቆፀራ ክትሕዙ ትኽእልኹም ክትረኽቡን ትኽእልኹም ማለት እዩ ነዚ እዩ እቲ ናይ ጥምቀት ግን ፍሉጥ እዩ ንኣብነት ሕጂ ካብ ሰዓት 4 ንኣብነት ቤተክርስትያን ኣምሲና ኣርፊድና ምሽ ሕጂ ሰዓት 4 ይጅምር ንኣብነት ካብ ሰዓት 4 ስጋብ ፋዋድስ ኣሎ 8 ኣሎ ስጋብ ሰዓት 1 እውን ዝግበር ነገር ኣሎ ሓደ ግዜ ከዓ ኣብኡ ከሎ ይቕፅል ናይ ጥምቀት ነገር እቲ ዋና ውራይ ብኡ ገይሩ ሕዥዎ ይኸይድ እዩ ንኣብነት ካብቲ ቤተክርስትያን ምስ ተጠመቕካ ወይ ከዓ ምስ ጥምቀት ተኸይሉ ናብ ገዛ ደይኮንካስ ናብቲ ኣዳራሽ ተተሓዥ ዘሎ ናብኡ ንኸይድ ማለት እዩ እዚ ከዓ ቅድሚ ሕጂ እንታይ ነይሩ ኣብቲ ዋጋታት ነናቱ ስኬል ወይ ከዓ ዓቐናት ሂብና ኢና ዋጋ ዕዳጋ ንኣቱ ነርና ማለት እዩ ሕጂ ግን እንታይ ኣነ ከም ናተይ እዚ ሞያ እዚ ብምሓዘይ ከዓ እንታይ ብምባል ድወስደ ነረ እያ ቅድሚ ሕጂ ብዙሓት ሰባት ድሳኣልኩ ነርኩም ቅድሚ 2 ዓመት ገለን ይርዳእኒ እንታይ ዓይነት ኣካያይዳ ነሩ እሱ ኣብ ግምት ነእትዎ ማለት እዩ ኣብዚ እዋን እዚ እንታይ ክኸውን ኣለዎ ኢለ ወሲደ ዝኾነ ሰብ ስእሊ ኣብ ዝደለሉ ግዜ ጥራይ ዘይኮነ ኣብ ዋላ ውራይ ኣለዎ ከሎ ቅድሚ ውራይ ምግባሩ ኢንፎርሜሽን ክእክብ ኣለዎ ስለዚ ኢንፎርሜሽን ከ እንታይ ኣቐዲምካ ኣኻትቦ ኣነ ጥራይ ፈይጠዮ እቲ ኢንፎርሜሽን ናይ ካሜራ ትርጉም ዘለዎ ነገር ኣይኮነ ሓፈሻው ግን ክልተ መለክዕ ኣሎ ናይ ጥምቀት ናይ መርዓ ከም ተቐዲመ ተዛርብ ኮይ ናይ ጥምቀት ግን ወይ ትኽልካ ካብቲ ቤተክርስትያን ናብቲ ኣዳራሽ ትኸይድ እሱ ከዓ ትሰማምዓሉ ነገራት ኣሎ ወይ እውን ኣብ ቤተክርስትያን ወዲኻ ካብ ቤተክርስትያን ምስ ወዳኻ እቲ ገለገለ ሰባት ሕጂ ካብ ሰዓት 4 ገለብልዎ ካብ ሰዓት 4 እስካብ ፋዱስ ካብ ሰዓት 4 ገለብልዎ ሕጂ እንታይ እቲ ናና ሕብረተሰብ ግን 4 ኢልካ 4 ይመፅእ 5 ይመፅእ 6 ይመፅእ ማለት እዩ ሕጂ እንታይ ድህሰ ዘሎ ሰብ እቲ ካሜራማን ብጣዕሚ ኣብ ድህሰ ትግዝኡ ማለት እዩ ምክንያቱ እቲ ግዜ ጠፊ ዘሎ እቲ ሰብ ነቲ ሞያ ኣይርድኦን ክኸውን ይኽእል እዩ ግን ኣብኡ እንታይ ኢና ንገብር ዘለና ክንርድኦ ክንክእል ኣለና ብመሰረቱ ነዚ ዓይነት ተተረዲና ሕጂ ኣብቲ ዋጋ ዕዳጋ ከዓ ወይ ከዓ ኣብቲ ናይ ምሕሳእቲ ናይ ምጉዳይ ዋጋ ዝበልና ከዓ ኣብኡ ይምስረት ማለት እዩ ስለዚ እዚ ከምዚ ዝመስል እቲ ናተይ ክብሎ ዝሓሰብኩ ማለት እዩ እዚ ስለ ዝኾነ እቲ ናይ ከመይ ክንገብር ከም ዘለና ነዚኣ ሪከርድ ገለ ነቶም ድሕርኩም ትሰምዕዋ ሰባት ወይ ከዓ ኣቲኹም ትሰምዕዋ እቶም ናይ ውራያት ትገብሩ ማለት እዩ ውራያት ክንገብር ከለና ርድእቲ ነገር ክነግረኩም ናይ ጥምቀት ክልተ መገዲ ኣሎ ገለ ሰብ ኣብ ገዝኡ ዝገብሮ ኣሎ እዚ ናቱ ዋጋ ኣለዎ ናቱ ናይ ገዛ ርስ ዋጋ ኣለዎ ግድን ኣይኮነን ኣብ ገዛ ገርካዮ ኣብ ኣዳራሽ ገርካዮ ግን ሓደ ዓይነት ክኸውን ዋጋ ማለት እዩ ሕጂ ዋጋታት ክትሓት ከለካ እቲ ጠለባት ንስኻ ትህቦ እዩ ወይ ከዓ እሱ እቲ ዋና ውራይ ዝደልዮ እዩ ድውስን ማለት እዩ ስለዚ ሓደ ከም ዝበልኩኹም ውራይ ገለ ሰባት ኣብ ቤተክርስትያን ጥሙቕ ኣቢሉ ንገዝኡ ርኣት ኣሎ ካልኣይ ካብቲ ቤተክርስትያን ትኽኢሉ ንኣዳራሽ ክሕዘካ ኣሎ እዚ እንታይ ይኸውን ንዓኻ ይሕዘካ እዩ ዘሎ እቲ ግዜ ነቲ ካሜራማን ማለት እዩ ስለዚ ትኽኢሉ ወስደካ ሳልሳይ ከዓ ተጠሚካ ንገዛኻ ትኸይድ ወይ ካብ ሰዓት 4 እስካብ 8 ይገብሮ እስካብ ሰዓት 10 ይገብሮ እስካብ ትፈርስሉ ኣብዚ ዘሎ ዘይምስምማዕ ግን እንታይ ይመፅእ ነቲ
ካሜራማን ጃስት እንተራ ሐጅካ ንዘምነት ሰዓት 4 ድጅምር አለው ሰዓት 4 ድጅምር ከሎ ንዓኻ እንታይ ዋጋ ዕዳጋ ኣው ግምት የትዮ ስለ ዝሓስብቲ ናትካ ወናውራይ ኣው ከተብል ዝደልየካ ኣው ግዜ ከተጥፎ ስለዚ እዚ ከምኡ ትብሎ ከለኻ እቲ ዋጋ ናይቲ ካሜራማን ኣብ ግምት ዝኣተወይ ስለዚ ነቶም ድሕርኩም ትሰምዑዋን እዚኣ እንታይ ሪከርድ እንታይ ብሎ ኣለኹ ኩሉ ግዜ ውራይ ወይ እውን ናይ መርዓ ናይ ገዛ ርሱ ሕግታት ዘለዎ እዩ መርዓ ክትቆፅር ከለኻ ንሱ ብህድኣት ስለ ትገብሮ ኣው መፅኡ ኣየካትዓካኒ ምክንያቱ እቲ ከካትዓካ ዝኽእል እንታይ እዩ ወይ እውን ከዘራርበካ ዝኽእል እንታይ እዩ እቲ ንስኻ ትቦ ጠለብን እቲ እሱ ዝደልዮ ጠለብን ንሱ ጥራይ ካልእ ኣላ ሓንቲ ዘለዎ ነገር ኣይብሉን ስለዚ ኣብ ጥምቀት ግን ኣብ ጥምቀት ብዙሕ ደብል ምክንያቱ ከይነገሩካ ፀንሑ እሞ ምስ ነገሩካ ኣብ ቤተክርስትያን ተኺልና እኮ ንገዛ ናብ ገዛ እኮ ክስለልና ብሽካ ከምዚ ኢሉ ትሰብ ኣይሰማማዕን ስለዚ እተን ክንገብር ዘለና ኣብ ጥምቀት እንታይ ክንወስድ ኣለና ናይ ገዛ ድያ ወይ እውን ናይ ኣብ ሆሊ ዝግበር ወይ ከዓ ኣብ ሓደ ኣዳራሽ ወይ ኣብ ደገ ወፂኻ ዝውሰሰሉን ኣሎ እዚ ሕጂ ኣነ ፂርካ ነቲ ካሜራማን ክትነግሮ ተመራፂ እዩ ስለዚ ናይ ጥምቀት ከምዚ ናይ ዓመት ቆልዓ ወይ ከዓ ናይ ፐርዝደይካ ኣብዚኣ ከዓ ከረዳእኩም ማለት እዩ ክልተ ሰዓት እንተረኣይ ኢልኩም ቆፂርኩምኒ ንኣብነት ንክልተ ሰዓት ኢልኩም እንተረኣይ ቆፂርኩምኒ ኣነ ለካ ንክልተ ሰዓት ክመፅእ ኣለኒ ንክልተ ሰዓት ክመፅእ ዘለኒ ኣብቲ ክልተ ሰዓት ግን ቅድሚ ኣነ ምፅእ ኩሉ ነገራት ተዳልዩ ክፀንሕ ኣለዎ ነቲ ካሜራማን ኣዳልዩኩም ክፀንሑ ኣለኩም ስለዚ እንተዳ ክልተ ሰዓት ኢልኩም መፂኹም ኣብኡ ክዳኑ ስጋብ ትቕየር ነቲ ቆልዓ ስጋብ ትቕይሩሉ ስጋብ ትዳለዉ ሰለስተ ሰዓት እቲ ግዜ እንታይ ይኸውን ኣሎ ክልተ ሰዓት ኢልኩም ን4 ሰዓት ይኽእሉ ስለዚ እዚ ከዓ ቁሩብ ምስቲ ንኽና ዘለና እቲ ናይ ግዜ ኣጠቓቕማ ክንእርሞ ክንክእል ኣለና ማለት እዩ እዚ ስለ ዝኾነ እቲ ናይ ሎማዓንቲ ከምዚ ሪከርድ ገብራ ደልየ ዘለኹ እዚኣ ሓሳብ ማለት እዩ ሓፈሻዊ ግን ንኩሎም ተቐማጦ ኤድመንተን ኤንድ ካልጋሪ ኣብ ኩለን ዘንቅጣሰርኩ ፀናሕኹ ናይ ምግዳል ዋጋ ገይረ ኣለኹ ስለዚ ብቕልል ዝበለ ክትረኽቡ እንተደሊኹም ኣብ ፌስቡክ ኣለኩም ምናሴ ምራጭ ድብል ወይ እውን ቴሌፎነይካ ኣብኡ ኣለኩም ኣብቲ ናይ ዩቱብ ኣብኡ ኣትኹም ክትረኽቡኒ ወይ እውን ክትውከሱኒ ትደልይኹም እዚ ለኩም ዘለኹ ካብቲ ዘሎ ዋጋ ኣዝዩ ምጉዳል ዋጋ ገይረ ኣለኹ ማለት እዩ እዚ ከዓ ምስቲ ዘሎ ናይ ኩነታት ናይ ዝዓዲ ብምርኣይ ንዓማዊለይ ወይ ከዓ ብሓፈሻ ናተይ ሶሳይቲ ወይ ከዓ ሕብረተሰብ ንምሕጋዝ ብጣዕሚ ዘላትኒ ድብል ኣለኹ ምክንያቱ ንስኹም ትሕገዙ ኣነ እውን ክሕገዝ ስዩ ብናፃ ዝበሃል ነገር የለን ተሓጋጊዝካ ስለ ዝኾነ እቲ ዝበለፀ ነገር ከዓ እቲ ዘሎ ርድኢት ናይቲ ዓዲ ተረዲእኻ ነቲ ዋጋ ከዓ ኣብ ግምት ምእታው ማለት እዩ ካልእ ብዛዕባ ኤዲት ናይ ቪድዮ ክትመሃሩ ትደልዩ ሰባት እውን እንተረኣሊኹም እውን ክትረኽቡና ትኽእሉኹም ቪድዮ ክልተ ሓደ ክልተ ቀዳመ ሰንበት ማለት እዩ ንሰን ከዓ ዓርብ ናይ ምሸት ኤንድ ቀዳም ናይ ምሸት ማለት እዩ እዚን ክልተ መዓልቲ ማለት እዩ እቲ ንክልተ ሰዓት ዝኸደ ናይ ቪድዮ ኤዲቲንግ እውን ክንሓግዘኩም ኢና ብመፀሩ ነቶም ቤዚክ ዘለኹም ሰባት ማለት እዩ ወይ ከዓ እቶም ድሌት ዘለኩም ማለት እዩ ካልእ ኩልኹም እዚ ድሕርኩም ትከታተልዎ ቪድዮይ ሳብስክራይብ ግበሩ ሓፈሻዊ ንስፍሕ ዝበለ ኣብ ዝተፈላለየ ማሕበራዊ ህይወት ኣተኪርና ክንዛረብ ኢና ብዙሓት ኣብነታዊ ሰባት እውን ከቕርብ እየ ብዙሓት ንፉዓት መንእሰያት ኣብ ሞያታት ዘለውን ከቕርብ እየ
ብዝተኻለ መጠን ከዓ ነቲ ዘሎ ናይ ሕብረተሰብና ንሕና ናይ ይህን ምን ባህል እቶም ሞያታት ዘለዎም ሰባት እውን ብኸመይ ቀሪብና ንሶም ሞያ ኣለዎም ንሕና ከዓ ቀረባት ንቐርበሎም ንሶም ከዓ እቲ ዘለዎም ሞያታት ኣብ ህዝቦም ንገብረሎም ክንዘራረብ ኢና ስለዚ እቶም ድሒርኩም ተብሏ ተስፋ ይገብር ሳብስክራይብ ገርኩምንቲ ክብሎ ፀናሕኹ ክትሰምዑ ማለት እዩ ምክንያቱ እዚ ሪከርድ ዝገቡ ዘለኹ ከም ሓፈሻዊ ግንዛበታት ክንወስድ ስለ ዘለና እተን ሙጉዳል ዋጋ ገረን ዘለኹ ግን ናይ መርዓ ናይ ጥምቀት ናይ ፐርዘይ ማለት እዩ እዚ ሙጉዳል ዋጋ ገረ ኣለኹ ኣብቲ እተን ንዘራረበለን ግዜ ግን ከምቲ ዘበልኩም እቲ ጠለባት ካብቲ ዝነበረ ዋጋታት ንሱ ብምጉዳል ነቲ ህዝቢ ሓገዙ ክንቦ ንብል ኣለና ስለዚ ነዚ መስል ዝኾነ ሕቶ ተሊኩም ካቶም ዘለኹም ጻሓፉለይ ዓቢ ናይ ሙጉዳል ዋጋ ገርና ኣለና ዝኸበርኩም ኣሕዋት እዛ ቪድዮ ረኣይዋኹም ስምዕዋ ዋላ ቁርጽ ኣብልኩም ዋላ ብምሉኡ ስለዚ ከምዚ ክብለኩም ፀናሕኹ እዩ ሙጉዳል ዋጋ ገርና ስለና ደውሉልና ንዓኹም ንምሕጓስ ድልዋት ኣለና ተዓጢቕና ዘለና ስለዚ ጥራይ ኩሉ ግዜ እንታዩ ነቲ ካሜራ ንዓይ ጥራይ ዘይኮነ ኩሎም ካሜራማናት ኣብዚ ናተይ ኤርያ ዘለዉ ማለት እዩ ዳርጋ ሓደ ዓይነት ስታይ ዘጋጥመና ሓደ ዓይነት እቲ ድምዲ ናይቲ ናህና ናይቲ ሕብረተሰብ ማለት እዩ ብንጹር እቲ ናይ ጥምቀት ናይ ቸርች ትኸደሉ ካብ ቸርች ምስ ከድካ ናበይ ትኸይድ እቲ ዘሎ ታይም ቴብላት ብንጹር ክትነግሮም ምክንያቱ ሓደ ግዜ ኣብ ከሎ ጥራይ ካሜራማን እንዲኻ ኢሎም ይድብሉካ እሞ ትሰማማዕ ትነግሮም ኣብቲ ደይ ምስምማዕ ይመፅእ ድሕሪኡ ተኸይድ ቤተክርስትያን ምስ ሰኣልካ እቲ ካብ ሰዓት 10 ክሳብ ሰዓት 4 ድዩ ሰዓት 3 ዘሎ ናብቲ ናይ ኣዳራሽ ግዜ ኣብኡ ሕጂ እንታይ ይኸውን ነቲ ካሜራማን ማለት እዩ ዘይንጹር እዩ ዝኮነሉ ዘይንጹር መባህለየ እንታይ እዩ እንተ ደኣ ንሓደ ካሜራማን ሰዓት ነጊርካዮ ወይ እውን እንተራ ብግልጽ እንተራ እታ ትኸውን ግዜ እንተራ ነጊርካዮ እሱ እውን ታግዙ ይጥቀመላ ዋላ ኣብቲ ዋጋ ዕዳጋ ኸ እስታይ ይገብር እዩ ንዓኻ ብፍላይ ንዓኻ ማለት እዩ ስለዚ ካብ ቤተክርስትያን ንገዛ ድዩ ወይ ካብ ቤተክርስትያን ትኽልካ ንቸርች ሶሪ ንኣዳራሽ ብግልጽ ክትነግሮ ክትኽእል ኣለካ ስለዚ ብግልጽ ክትነግሮ ከለኻ ንሱ ኸ እቲ ንዓኻ ድበካ ቀረባት ይነግረካ እሞ ዋጋ ዕዳጋ ንኽትዛረብ ሽዑ ይቐለልካ ማለት እዩ ሓደ ክኸውን ኣይክእልን ምናልባት ሓደ ዝገብሮ ኩሉ ይኽእል እዮም እሱ ናቱ ስታይ ኣነ ግን ብኮንፊደንት ኣለኩም ወይ ክነግረኩም ማለት እዩ ናይ ካብ ቸርች ትኽልካ ኣዳራሽን ዝኸይድ ዋጋን ካብ ቸርች ሰዓት 4 ካብ ቸርች ንገዛኻ መፅኻ ሞኻ ሰዓት 4 ጅምር ትኾነ ሓደ ዋጋ ኸ ኣይገብሩ ዋላ ምሉእ መዓልቲ እንዳሓዝኖ ከለሉ ማለት እዩ ምክንያቱ ናይ ግድንሲ ኣብቲ ዘሎ ሙጉዳል ዋጋት ገለ ሓገዛሲ ንገብር ኢና ወይ ከዓ ይገብር እየ ማለት እዩ ስለዚ
بنصر كنقرأ لك أنا هذا كاميرامان كنقرأ كخلوا مالتي نايمرع فلوتيو نايمرع ولا كان كلمة ليكون حنت جزيس لازم مرات سب ويكا حنت جزيس توراي دي قبره مرعى نجزار صح حقتها الله نسخة نصر زخون حقتها زلوا تراي ناي واقع تايد بلو خانة ناي مرعى مقرأ واقع قبر كله يا ناي كالكيدان بيني فولي ناي كالكيدان تغنو بينو كالكيدان تراي قرم نجزم زلسات زين ناي جزار سو ستايل لو مالتي ناي جزار سو ترى مرعى ناي مرعى بملو حشكايجن رد نجاري تراي كم كاميرامان كتقول زقباكا تمالا زلكا and كم تي وانا ورايك أخو جورز اللو تراي خا أو كومي خا تتحقق تمالا عند أمبر أتي زقبر درجة تماسا صاري يعني بالي لذي يغني لي حجي درجة كم تاخذ لكم تناخو بيتكسان وعلنا كبيتكسان نجزانا مسنا لنا مش ساعة 4 خا جمري تمكات مالتي ስለዚህ ከምዛኝ ተምዛኔ ነው ማለት ጀና ተኾንካ ገዛርስ ዋጋታት ይፋላለ ማለት ስለዚህ አብዛዛላት ንግዜ እንዚያ ቪዲዮ ምስ ገለ ትማለ خزارርኩ ስለዘምሰኹ ሪከርድ ገብራ ኪኢለ ስለዚህ አመወዳታ ነቶም ናይ ጥምቀ ዘለኩም ናይ መርዓ ናይ በርዝደይ ኣብ ደገ ወፂኹም ትልዩ ሰባት ተራለኩም صحافلي دوللي كحقو سوكمي بروح معلتي ثانك يو